ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ከም ወትሩ ሰናይ ክትኮኑ ምንዮተይ እዩ። ሎሚ ሓንቲ ኣገዳሲት ኣርእስቲ ኢና ክንርኢ፣ ንሳ ድማ ንዓኺ፣ ንዓኻ፣ ንዓይ እንኮላይ ትትንክፍ ኣርእስቲ እያ ክትከውን። መብዛሕትና ኣፍሪቃውያን፣ ሓበሻ እውን ኣብኡ ኢቲኻ ማለት እዩ፣ ሓንቲ ካብቲኣ ጎሊሓ ትረአ ጸገምና እንተላ፣ እታ ጸገም ድማ እንታይ እያ? ነብሰ ምትሓት እዩ። ኣብዚ ብፍላይ ኣብ ምዕቡል ዓለም፣ ኣብዚ ምዕራባዊ ዓለም ኣብ ተሰዲድና ንነብር ዘለና ኩሉ ግዜ እንተስ ብሕብርና፣ እንተስ ብትምህርትና፣ እንተስ በካይዳና፣ ብኣካላትና፣ በተሓሳስባና፣ ብኩሉ ነገር ክንሪኦ ከለና ትሕቲ እቶም ካልኦት ዜጋታት ኮይኑ እዩ ዝስምዓና ነብስና። ነዚ ፕሩቭ ዝገብር ካብ ብዙሕ ነገራት ኣሎ። ሃገራትና ድኻታት እየን፣ ዝመጻናዮ መንገዲ ብዙሕ ሒዝና፣ ስንቂ ሒዝናዮ ዝመጻናዮ ኣለናን፣ ኣብዚ ዝመጻናዮ ድማ ዝተረጋግአ ሕብረተሰብ የብልናን። ስለዚ ብቁዓት ኣይኮንናን፣ ትሕቲ ሰብ ኢና፣ ኣተሓሳስባና ብቁዕ ኣይኮነን ዝብል ኣተሓሳስባ፣ ትምህርቲ እኹል የብልናን፣ ቋንቋ ኣይንኽእልን ኢና። ብዙሕ ስምዒታት ኣለና፣ ትሑታት ምዃንና ወይ ድማ ነብሰ ምትሓት ከም ዝስምዓና ክገብር ዝኽእል። ስለዚ እዛ ናይ ሎሚ ትምህርቲ ክሳብ መወዳእታ፣ ብፍላይ መበል ሓሙሽተ ዘላ እንተርኢናያ፣ ነዚ ኣተሓሳስባ እዚ ከምዚ ዕሽሽ ኢልካ እንተርኢኻዮ ጽቡቕ ገይሩ ከድምዓልካ ይኽእል እዩ። በንጻሩ ጽቡቕ ጌርካ እንድሕር ጠሚትካ ክትፍውሶ ጀሚርካ፣ እቲ ናትካ ጸገም ኮይኑ ዝስምዓካ ጸጋ ናትካ ክኸውን ይኽእል እዩ እሞ፣ ክሳብ መወዳእታ ተኸታቲልኩም ክትመሃርዋ ብትሕትና ይሓተኩም እናበልኩ፣ ከየናዋሕኩ ቀጥታ ናብቲ ትምህርቲ ክኣቱ ማለት እዩ። So, our topic today is how to overcome inferiority complex, and we are going to see five advices. ከመይ ጌርና ነፍሰ ምትሓት ወይ ከዓ inferiority complex ዝበሃል ሕማም ንውግዶ ዝተፈላለዩ ምኽሪ ክንርኢ ኢና። ተቐዳመይቲ ምኽሪ፣ deal with your past። ሓደ ካብቲ ነፍሰ ምትሓት ወይ ከዓ inferiority፣ ካብ ካልኦት ዝተሓትካ፣ ካብ ካልኦት ከም ትሓምቕ ኮይኑ ዝስምዓካ፣ ምስ ሕሉፍካ ዝተሓሓዝ፣ ምስ ኣተዓባብያኻ ዝተሓሓዝ፣ ምስ ባክግራውንድኻ፣ ምስ ድሕረ ባይታኻ ዝተሓሓዝ ብዙሕ ነገራት ኣለዎ። So ሓንቲ ከነስተውዕለላ ዘለና፣ are there one or more instances in the past when you felt particularly traumatized by feeling inferior to something or someone? እንታይ ይብለና ኣሎ? ኣብ ሕሉፍና ትሕቲ ሰብ ምዃንና፣ ሰባት ብዝበሉና ድዩ፣ ብትምህርትና ድዩ፣ ብተዓባብያና ድዩ፣ ካብ ስድራና ድዩ፣ ካብ ከባቢና ድዩ፣ ትሕቲ ካልኦት ምዃንና ዝገልጽ ጸገማት ኣጋጢሙና ነይሩ ድዩ? ብርግጽ ኣተዓባብያና ክንሪኦ ከለና ኣዝዩ ሞራል ዘስንቕን ንቕድሚት ዘሕልፍን ኣይኮነን። ኩሉ ግዜ ኣታ ደንቆሮ፣ ኣታ ከምዚ ዝብል ቃላት ብብዝሒ ኢና ንጥቀም። ከምኡ እውን ዘይተረዳኣና ብዙሕ ነገራት ኣሎ። ምኽንያቱ ኩሎም እቶም ውሩያት ዝረኣዩ ኣብ ከባቢና እንተሪናዮም ጸዓዱ እዮም። ብዝተፈላለየ ኣብ ሃይማኖታዊ ይኹን ኣብ ቴክኖሎጂ ይኹን ኣብ ካልእ ኩሉ ግዜ ጸዓዱ ምዕራባውያን እዮም ጎሊሖም ዝረኣዩ። ንዕኦም እናረኣና ኢና ንሓልፍ። ስለዚ ኢንዳይሬክትሊ ብቕዓት ናትና ከይፈለጥናዮ ክንዓቢ ንኽእል ኢና። ስለዚ ክንጥንቀቐሉ ዘለና መንነትካ ክኸውን ይኽእል፣ ዓሌትካ ክኸውን ይኽእል፣ ሃይማኖትካ ክኸውን ይኽእል፣ ትሕቲ ካልኦት ምዃንካ፣ ብቁዕ ከም ዘይምዃንካ ካብ ካልኦት ሰባት ትሰምዖ ዝነበርካ ዝተፈላለየ ክኸውን ይኽእል እዩ። ምስትውዓል ግን የድልዮ። ካበይ እዩ ዝመጽእ ዘሎ እቲ ነብሰ ምትሓት ክንፈልጥ ኣለና። ኣብ ሕሉፍና ከይድና ክንፍትሾ ኣለና። Who do you really feel inferior to? ካብ መን ትትሕት ኮይኑ እዩ ዝስምዓካ? ሕብርኻ ድዩ ካብ ካልኦት ዝትሕት ኮይኑ ዝስምዓካ? ጸጉርኺ ድዩ ካብ ካልኦት ዘትሕተኪ ኮይኑ ዝስምዓኪ? ዓጽምኻ ምቕጣኑ ድዩ? ቁመትካ ድዩ? ትርኢትካ ድዩ? ኣካላትካ ምግጃፉን ምቕጣኑን ድዩ? ኣይናይ ክፋል እዩ ትሕቲ ካልኦት ኮይኑ ዝስምዓካ ዘሎ? ፈቲሽካ ከተለልዮ ክትክእል ኣለካ። Look deeper for the reasons behind your inferiority complex. ውሽጢ ኣቲና፣ ካብ ደገ ደገ ዘይኮነስ ውሽጢ ኣቲና እንታይ እዩ እቲ ትሕቲ ሰባት እዩ ዝገብረና? ትሕቲ ሰባት፣ ትሕቲ ካልኦት ምዃንና ከም ዝስምዓና ዝገብረና ዘሎ ውሽጢ ኣቲና ክንሪኦ ኣለና። ምስ ነብስና ከዓ ሓቂ ክንዛረብ ኣለና። ኣይናይ ክፋል እዩ? ባህልኻ ድዩ? ሃይማኖትካ ድዩ? ኣተዓባብያኻ ድዩ? ባክግራውንድኻ ድዩ? ክእለት ናይ ትምህርትኻ ድዩ? መልክዕካ ድዩ? ጸጉርኻ ድዩ? What it is? What is it? ክትፈልጦ ክትክእል ኣለካ። And understanding this helps to find the root of the cause. እቲ ቀንዲ ኣብዚ ክንሪኦ ዘለና ምንጪ ናይቲ ዘይዕጋበት ወይ ከዓ ነፍሰ ምትሓት ደምፃልና ዘሎ እንታይ እዩ ምፍላጥ ኣገዳሲ እዩ። ሓንሳብ ነዚ ምስ ተረዳእና ወይ እቲ ስምዒት ካበይ ይበቁል ከም ዘሎ ምስ ፈለጥና፣ እቲ ዘድሊ ግብረ መልሲ ወይ ንዑ ንምዕራይ ዘድሊ ስጉምታት ንኽንወስድ ቀሊል እዩ። ካበይ ከም ዝመፀ ክሳብ ዘይተረዳእና ግን ኣብ ዘይቦትኡ ኢና ክንገብር ንኽእል። እዚ እንታይ ይረአ? ንኣብነት ነቲ ዘለካ ኢንፌሪዮሪቲ ወይ እቲ ፀገም ኣበይ ምዃኑ እንተዘይፈሊጥካ ብደጋዊ ነገራት ጌርካ ክሽፍኖ፣ በከዳድናኻ ድዩ፣ በካይዳኻ ድዩ፣ ገንዘብ ኣወፃፅኣ ድዩ ክሽፍኖ ኢኻ ትፍትን። But you'll never get away። ኣብቲ ውሽጥኻ ስለ ዘሎ እቲ ሃጓፍ በቲ ብደገ ትሽፍኖ ንግዚኡ ተኣልዮ ዘለኻ ይመስለካ እምበር ተተገምጢሉ ከዓ ክመፀካን ከጥቅዓካን እዩ እቲ ኢንሴኪሪቲ ናትካ። ቁፅሪ 2፣ learn self love። Yes፣ ሰልፍ ላቭ ወይ ከዓ ነፍስኻ ምፍቃር፣ ንነፍስኻ መሓዛን ዓርክኣ ምዃን ኣገዳሲ እዩ። እስፔሻሊ ነፍሰ ምትሓት፣ ኣብ ነፍስና ምትእምማን፣ ዕጋበት ኣብ ነፍስና ክጎድለና ከሎ ነፍስና ከነፍቅር እቲ ዝኸበደ እዩ ንዓና። ኩሉ ግዜ ነፍስና ሕማቕ፣ ብቅዓት ዘይብላ፣ መልክዕና እኹል ዘይኮነ፣ ርእስና ወይ ከዓ ኣተሓሳስባና ብቁዕ ከም ዘይኮነ፣ ክእለታትና ኣብኡ ዘይንኣምን ንኸውን፣ ኣብ ቁመናና ዘይንኣምን ንኸውን። ስለዚ ዝተፈላለየ ምኽንያታት እናቕረብና ንነፍስና ኩሉ ግዜ ከነትሕታ ስለ ንፍትን፣ ሓንጎልና ከምኡ ፕሮግራም ስለ ዝኾነ ነፍስና ንኸነፍቅር ኩሉ ግዜ ፀገም እዩ ንዓና። እዚ ግን ኣገዳሲ እዩ። So you're always the first to think badly of yourself። መብዛሕትኡ ግዜ ናይ ነፍሰ ምትሓት ሕማም ዘለና እንተኮይንና ነፍስና ኩሉ ግዜ ኣትሒትና ፀገማታ ጥራይ ቅልጥፍ ኢሉ ዝረኣየና፣ ብልጫታትናን ፀጋታትናን ኣይረኣዩናን እዮም። But try to be kind anyway። እቲ ቀንዲ ግን ከነስተውዕለሉ ዘለና ንነፍስና ኪኖና ከፍቅራ ዝኽእል፣ ኪኖና ክሓልየላ ዝኽእል ኣካል ከም ዘየሎ ተረዲኡና፣ ምስቲ ኩሉ ፀገማታ ኮይኑ ዝስምዓና ከነፍቅራን ክንሓልየላን ክንድንግፀላን ክንክእል ኣለና። ካባና ወፃኢ ከዕርያ ዝኽእል ሰብ እውን የለን። So and not just to your mind but to your body and soul። ስለዚ ነቲ ሓንጎልካ ጥራይ ዘይኮንካ ከዓ ከተፍቅሮ ዘለካ ኣካላትካ ከም ዘለዎ። የስ፣ ክዕረ ዝኽእል እንተኮይኑ ክንዕርዮ ኢና፣ ክንርኢ ኢና፣ ኣብ ኢድና እዩ ኩሉ። ክንዕርዮን ከነስተኻኽሎ እንተኮይንና ግን መጀመርያ ከም ዘለዎ ክንቅበሎን ከነፍቅሮን ክንክእል ኣለና። ነቲ ኣካላትና፣ ነቲ ሓንጎልና፣ ነቲ ነፍስና፣ ንነፍስና ሲ ከነፍቅር ኣለና። እንተፍቂርና ንተፍቅሮ ኢኻ ፅቡቕ ነገር ትገብረሉ። ንተፍቅሮ ሰብ ኩሉ ግዜ ኣመጋግባ ፅቡቕ፣ ንኣብነት ቆልዓ ወይ ዝኾነ ተፍቅርዎ ሰብ ኣብ ሓንጎልኩም ግበሩ። እንታይ ከም ትደልዩ፣ ፅቡቕ ክመሃር ትደልይዎ፣ ፅቡቕ መፅሓፍቲ ክትህብዎ ትደልዩ፣ ኣብ ፅቡቕ መግቢ ክበልዕ ኣለዎ፣ ፅቡቕ ክኽደን ኣለዎ፣ ፅቡቕ ክኸይድ ኣለዎ፣ ኣብ ፅቡቕ ቦታ፣ ኤቭሪቲንግ ፅቡቕ ኢኻ ትምነየሉ። ስለምንታይ? ስለ ተፍቅሮ። ነብስኻ እንተፍቂርካዮ እውን you will give these things to yourself። እዚ ነገር እንተሃብካዮ ከዓ እቲ ሰብ እናዓበየ እዩ ዝኸይድ ማለት እዩ። ስለዚ ነፍሰ ምፍቃር ብኣፍካ ዝግበር 10 ግዜ የፍቅረኪ እየ፣ የፍቅረኪ እየ ምባል እኳ እቲ ማኒፌስቴሽን ነቲ ወይ ከዓ ነቲ ኮንፈርሜሽን ዝብልዎ ወይ ነብስኻ ኩሉ ግዜ ምዝራባ ፅቡቅ እኳ እንተኾነ ነብስኻ ተፍቅራን ኣይተፍቅራን ብተግባርካ እያ ዝያዳ ትረአ። ነብስና ነፍቅራ እንተኮይንና እንታይ ኢና ንገብር? ሕማቕ መግቢ ኣይንህባን ኢና፣ መርዚ ንምግባን ኢና። ስለዚ ነብስና ነፍቅራ እንተኮይንና ካብ መጠን ንላዕሊ ጥዑይ መግቢ ከነመግባ ኣለና፣ ኣብ ግዜኣ ማይ ከነስትዮ ኣለና፣ ኩሉ ዝግብኦ ነገር ከነማልኣሉ ኣለና። ስለዚ eat healthier፣ ጥዕና ዘለዎ መግቢ፣ ዝተመጣጠነ መግቢ ከነብልዓ ክንክእል ኣለና። Feed your mind with stuff you need። ልክዕ ከምቲ ንኣካላትና ጥዑም መኣዛታት ዘለዎ መግቢ ዘድልዮ ንሓንጎልና እውን መኣዛታት ናይ ፍልጠት ክንህብ ኣለና። ኣብ ኩሉ ጽላት ናይ ህይወት እቲ ነንብቦ ከነንብብ ንኽእል ኢና፣ ግን እንታይ ዓይነት እዩ ኣገዳሲ? እንታይ ዓይነት ትሕዝቶ፣ እንታይ ዓይነት ኢንፎርሜሽን ናብ ርእስና ነእቱ ኣለና? ዘዕብየና፣ ንነብስና ዘዕብያ፣ ህይወታ ክትልውጥ ዝሕግዛ ድዩ ዋላ ስትረስ ዝገብሮ፣ ዘጨንቆ፣ ስቕ ኢሉ ቦታ ዝሕዝ? ንኣብነት ስቕ ኢሉ ቦታ ዝሕዝ እንታይ? ናይ ሴሌብሪቲ፣ መን ንመን ተመርዕዩ፣ እንታይ ገይሩ፣ ገለ መለ ገለ። So much of information ብዛዕባ ካልኦት ሰባት። እንታይ ይብሉ? ሓንቲ ኣዝያ መራር ዝኾነት ጥቕሲ ዝረኸብኳ፣ ዕዉታት ብዛዕባ ዓወት እዮም ዝሓስቡ፣ ዘይዕዉታት ግን ብዛዕባ ዕዉታት እዮም ዝሓስቡ ኢሎም። Winners think about winning, losers think about winners። ኣስተውዕል ዘረባ። እቶም ዝዕወቱ ዘለዉ ከመይ ገይሮም ኣብ ዝለዓለ ደረጃ ይዕወቱ ብዛዕባኡ ይሓስቡ። እቶም ዘይተዓወቱ ኸ ክስቶ ከመይ ገይሩ ተዓዊቱ፣ ከመይ ገይሩ ናብዚ ኸይዱ፣ ክንደይ ተኸፊሉ፣ እንታይ ክገብር እዩ? We worry so much about people who are so focused at winning። ንዑ ገዲፍና ግን ከመይ ገይረ ኣነ ኣብቲ ንሳቶም ዝበፅሕዎ ይበፅሕ ዝብል ኣተሓሳስባ ክንገብር ኣለና። So go out and enjoy things that you love doing. Take care of your needs and hopefully everything else will get easier። ስለዚ ነብስኻ ልክዕ ነቶም ተፍቅሮም ሰባት ክትገብረሎም ትደሊ፣ ንነብስኻ ከም ተፍቅራ ንዑ እንተጌርካላ ኢኻ ትፈልጥ። Number 3, get a positive circle። ኣብ ዙርያኻ እንታይ ዓይነት ሰባት ኣለዉ? ኣብ ዙርያኻ ሕጂ ሶሻል ሚድያ እውን ክኸውን ይኽእል። እንታይ ዓይነት ሶሻል ሚድያ ኢኻ ፎሎው ትገብር? እንታይ ዓይነት ሾውስ፣ እንታይ ዓይነት ነገር ኢኻ፣ እንታይ ዓይነት ኢንፎርሜሽን ኢኻ ኮንሱም ትገብር? It's very important። ምኽንያቱ ንሕና እቲ ኣብ ከባቢና ነፍቅዶ ከምኡ ኢና ንኸውን። እቲ ንሕና ንፃወር ኣከባቢ ንዕኡ ኢና ንመስል ኣብ መወዳእታ። ሓደ ናይ ባእስን ናይ ቅርሕንትን ጥራይ ፎሎው ዝገብር ሰብ ኣብ መወዳእታ he is going to be just that። ሓደ ናይ ዕቤትን ናይ ለውጥን ከምዚ ናተይ ትምህርቲ ክከታተል ዝደሊ and that guy is going to be just that። ስለዚ ንስኻ እንታይ ዓይነት ነገር ኢኻ ኣብ ዙርያኻ ተፍቅድ ኣገዳሲ ይኸውን ማለት እዩ። So መርዛማት ሰባት ኣብ ከባቢና መርዛም ዝኾነ ሓበሬታን መርዛም ዝኾነ ሶሻል ሚድያ ፊድን ንምገብ እንተለና ኣብ መወዳእታ ህይወትና just ንዑ እያ ከተንፀባርቕ ብሉና። So in fact, inferiority complex can mostly be linked to difficult parenting or challenging situations while you grow። ስለዚ እቲ ኢንቫይሮንመንት፣ እቲ ኣከባቢ፣ እቲ ንሕና ሰርክል ዝነበረና እቲ ዝዓበየ ፅልዋ ዘለዎ ናይ ሎሚ ዘይምትእምማንን ኣብ ህይወትና ኮንፊደንስ ከም ዘይህልወና ዝገበረ ከምኡ እዩ። ስለዚ ኣብ ከምኡ ክትነብር ትፈቱ እንተለኻ እቲ ናትካ ዘይዕጋበት ነብሰ ምትሓት ኩሉ ግዜ እናጎልሐን እናበርትዐን እዩ ክኸይድ። ብዝተፈላለየ ብፀርፍን ብገለን ስለ ዝመፀካ መሊስካ ናብኡ ሓሸውየ እናበልካ ክትነብር ኢኻ ይብለና ማለት እዩ። ወይ በንፃሩ choose the kind of relationship that make you feel good። ከምኡ ድማ ካብ ከምዚ ግን ንዓኻ ምሉእነትካ፣ ዕጋበትካ፣ ዕቤትካ፣ ንስኻ ምሉእ ጥራይ ዘይኮነሲ ትሕቲ ሰብ ዘይኮነሲ ማዕረ ሰብካን ልዕሊ ሰብካን ምዃንካ ዝእምነካ ኮንተንት ትሕዝቶታት እናሰማዕካ፣ ከምኡ ዓይነት ሰርክል ኣብ ከባቢኻ ኣብ ዙርያኻ እቲ ኢንቫይሮንመንት ንስኻ ትመርፆ፣ እቲ ዘለኻዮ ዘይኮነስ ንስኻ ትመርፆ። ምናልባት ኣዝዮም ሕማቓት ሰባት ኣብ ገዛ ምሳኻ ክህልዉ ይኽእሉ እዮም። እንታይ ዓይነት ሎሚ ሶሻል ሚድያ ኣብዚ ዘለናዮ 21 ክፍለ ዘመን ምስቶም ኣብ ዙርያና ዘለዉ ሰባት ጥራይ ኣይኮንናን ግዜ ነጥፍእ፣ ምስ ሶሻል ሚድያ ናትና እውን ግዜ ነጥፍእ ኢና ብዙሕ ግዜ እንኮላይ። ስለዚ እቲ ንሕና ነፍቅዶ ኮንተንት፣ እቲ ንሕና ክንሰምዖ ንመርፅ ትሕዝቶ ንዓና ፀጋታትና ዘጉልሕ ድዩ ፀገማትና ዘጉልሕ ክንፈልጥ ክንክእል ኣለና። ወይ ድማ ጠቕላላ ብዛዕባና ዘይዛረብ እዩ። ስለዚ ከነስተውዕል ክንክእል ኣለና። Be with the people or influence who makes you feel that you're enough። ስለዚ ንዓኻ እቲ ንስኻ ተፍቅዶ ንዓኻ ብቁዕ ምዃንካ ክትገብር ትኽእል ምዃንካ ዘጉልሓካ ኣከባቢ ወይ ከዓ ኢንቫይሮንመንት ኣብ ዙርያኻ ክትፈጥር ኣለካ። And you will notice a big change in your life። እዚ ድማ ዓቢ ለውጢ ኣብ ህይወትና ከም ንርኢ ክገብረና እዩ። እንታይ ይብሉ ዓበይቲ ክኢላታት? ንስኻ ውፅኢት ወይ ከዓ ኣቨሬጅ ማእከላይ ገምጋም ናይቶም ሓሙሽተ ሰባት ዝበዝሐ ግዜ ምስኦም ትሕልፍ ማለት እዩ። ብካልእ ኣዘራርባ ሓሙሽተ ሰባት ቀፃሊ ዘይትረክብ እንተኮይንካ እቲ ቀፃሊ እትረኽቦ ሓበሬታ ናቶም ውፅኢት ኢኻ ክትከውን። ሙሉእ ግዜኻ ኣብ ባእስን ኣብ ዕግርግርን እንድሕሪ ምስ ዘጥፍኡ ተሕልፎ ኣለኻ ንስኻ ሓደ ካብኦም ኢኻ። ብርግፅ ግዜ ኣለዎ። ምስ ዴንዘል ዋሽንግተን ዝብላ ሓንቲ ጥቕሲ ፖስት ገይረ ነይረ ኣብ ፌስቡክ እውን ካብ ሓንቲ ሓፍትና ዝገበረታ ሼር ገይረ እያ። እንታይ ይብል? ምስ ሓሙሽተ ስማርት ዝኾኑ እንተኸይድካ ሻድሻይ ክትከውን ኢኻ። ምስ ሓሙሽተ ሃብታማት እንተኸይድካ ሻድሻይ ሃብታም ክትከውን ኢኻ። ምስ ሓሙሽተ ሓያላት ሰባት ትኸይድ ተኾይንካ ሻድሻይ ሓያል ክትከውን ኢኻ። ምስ ሓሙሽተ ድምሱሳት ትኸይድ ተኾይንካ መበል ሻድሻይ ድምሱስ ድማ ንስኻ ክትከውን ኢኻ ይብለና። And this is very, very true. Number 4, know your uniqueness። ፍሉይነትካ ኣስተውዒልካ ኣለልዮ ይብለና ኣሎ። God created you unique, so you're not like everyone else። ኣምላኽ ክፈጥረካ ከሎ ፍሉይ ገይሩ እዩ ፈጢርካ። ከምቶም ኣብ ካልኦት ኣብ ዙርያኻ ትሪኦም ዘለኻ ከምኦም ኣይገበረካን፣ ብዕላማ ድማ እዩ። ነፍሲ ወከፍ ሰብ ፍሉይ እዩ፣ ዝደጋገም ሰብ የለን። Everybody is unique. Everyone is created unique for a specific purpose, fully equipped with the resources needed. ነፍሲ ወከፍ ሰብ ክፍጠር ከሎ ንፍሉይ ዕላማ እዩ ተፈጢሩ። ነቲ ፍሉይ ዕላማ ንሱ ክገብሮ ዝተፈጠረ ድማ ኣምላኽ ኣብ ውሽጡ ነቲ ተልእኾ ንኽፍጽም ዘድልዮ ጸጋታት ኣብኡ ገይሩ እዩ ሰሪሕዎ። ሕጂ ፍጠሮ ይብለካኒ ኣምላኽ፣ ነቲ ጸጋታት ሂቡ ተጠቀመሉ ጥራይ። ናትካ ስራሕ ኣለልዮ፣ መልምሎ፣ ይዕብዮ፣ then you can live that። ነዚ እንተጌርካ ድማ ሕጉስን ዕዉትን ንምዃን ጋራንቲ ኣለካ ማለት እዩ። It's easy to get caught up with all of the things you're not, but those things don't define all of you. መብዛሕትኡ ግዜ ነብሰ ምትሓት ዘለዎም ሰባት ወይ ዘለና ሰባት ተኾይና እንታይ እዩ ዘጋጥመና? ኩሉ ግዜ ነቲ ዘይብልና፣ ነቲ ዘይንኽእሎ፣ ነቲ ዘይኮንናዮ ጥራይ ኢና ንጥምት። ህይወትና ድማ ብኡ ትግለጽ እዩ ዝመስለና። No፣ ካልእ ነገራት ኣሎ ንሕና ጸጋታት ዘለና። ስለዚ ኣብኡ ከነስተውዕል ኣለና። There are many good things about you። ነፍሲ ወከፍካ፣ ነፍሲ ወከፍኪ፣ ነፍሲ ወከፍና እኹል ጸጋታት ኣለና። ነዛ ቪድዮ ዋላ ጠጠው ከተብሏ ትኽእሉ እዮም። ኣብዚኣ ጠጠው ኢልኩም ኣነ ዝኽእሎም፣ ኣነ ጽቡቕ ዝፈልጦም ናተይ ጸጋታት ክእለታተይ እስከ ክጽሕፎም ክፍትን ኣለኒ። ንኣብነት ፍልጠት ድዩ ዘለና? ግርማ ድዩ ዘለና? ናይ ኮሚኒኬሽን ስኪል ድዩ ዘለና? ንሰባት ናይ ምስሓቕ ክእለት ድዩ ዘለና? ንዝተሸገሩ ምስማዕ ክእለት ድዩ ዘለና? ንዝተጨነቑ ጭንቀቶም ናይ መፍትሒ ክእለት ድዩ ዘለና? ትሕትና ድዩ ዘለና? ኩሉ ጸጋታትና ሊስት ንግበሮ። ናይ ምኽሻን ድዩ ዓቕሚ ዘለና? ናይ ፊልም ምስራሕ ድዩ ዓቕሚ ዘለና? ናይ ስነ ጥበብ ድዩ ዘለና? I don't know። ጸጋታትና ክንጽሕፎ ክንክእል ኣለና። ምኽንያቱ የብለይን ኣይክእልን እየ ንብሎስ ብዙሕ እዩ ዘለና ብቐሊሉ። እንታይ ኢና ንኽእል ጸጋታትና ግዜ ወሲድና ከነለልዮምን ክንፈልጦምን እንተኽኢልና ኣብኦም ዝተመርኮሰ ዕቤት ክንገብር ድማ ንኽእል ማለት እዩ። Number 5, learn and grow። ሓደ ካብቲ ኢንፌሪዮሪቲ ኮምፕሌክስ ወይ ከዓ ነብስና ጎደሎ ከም ዘለዋ፣ ትሕቲ ሰብ ምዃንና ዕጋበ ዝጎድለና እኮ ኣብቲ ዘለናዮ ሓበሬታ ጠጠው ስለ ዝበልና እዩ ኮይኑ ዝስምዓኒ እምበር፣ ነቲ ዘለካ ኣነሲ ናይ ቋንቋ ጸገም ኣለኒ እንድሕር ኢለ ንቋንቋ ክእርሞ ይኽእል እየ። ከይፈለጥኩ ናይ ፍልጠት ጸገም እንተለኒ ክውስኸሉ ይኽእል እየ ፍልጠተይ። ኤቭሪቲንግ ንዓኻ ሊሚት ኣለኒ ትብሎ ዘለኻ ኣብ ኣተሓሳስባኻ ደኣሉ እምበረይ፣ እንድሕር ተማሂርካን ዕቤት ተወሲድካን ዘይትበጽሖ ነገር የለን። ምናልባት ካልእ ኤግዛምፕል ክበኩም፣ መልክዐይ ኣየሐጉሰንን እንተልካ ብፍልጠት ተነዲቕካዮ መልክዕ ከም ዘየድልየካ ክትፈልጥ ኢኻ። የስ፣ ኣብ መልክዕካ ምናልባት ኣተኲርኪ ትሰርሒ እንተለኺ፣ መልክዐይ እኹል ኣይኮነ ኣነ ከምዚ ትብል እንተለኺ፣ ንዑ ገዲፍካ ኣብ ፍልጠት ኣተኩሪ። ምኽንያቱ እቲ ፍልጠት እቲ መልክዕ ደረት ከም ዘለዎ ከፍልጠኪ። ስለዚ ኣብቲ ዝጎድለና ኣተኲርና ዘይኮነ ኣብቲ ዘለና ጸጋ ኣብኡ ኣተኲርና ክንሰርሕ የተሓሳስብ ማለት እዩ። If you're too afraid to try things because of fear of failure, then this is something you need to work on። መብዛሕትኡ ግዜ ድማ ናብቲ ዝለዓለ ደረጃ ንኸይንበጽሕ ዘትርፈና እንተሎ ሓበሻና ብፍላይ እንታይ እዩ? ክንወድቕ፣ ሰባት ከይጸርፉና፣ ሰባት ከይንዕቁና ብጣዕሚ ኢና ንፈርሕ። ናይ ሰባት ነገር ካብ መጠን ላዕሊ ዘገድሰና። ናይ ሰባት ነገር ዘገድሰና ከዓ ቀንዲ መለለዪ ናይ ኢንፌሪዮሪቲ ኮምፕሌክስ እዩ። መጀመርያ ክጠቕሰልኩም ነይሩ፣ ክጠቅስ ነይሩኒ። ኢንፌሪዮሪቲ ኮምፕሌክስ ወይ ከዓ ነብሰ ምትሓት ኣበይ ዝረአ? ሰባት እንታይ ይብሉኒ ዝብል ቀዳማይ ነገር እዩ ዝመጽእ። ምኽንያቱ ናይ ሰባት ርእይቶ ካብ መጠን ንላዕሊ ዘገድሰካ ኣብ ነብስኻ ዘለካ ስታንዳርድ ስለ ዘይትፈልጦ። ስለዚ ናይ ሰባት ነገር ከይብሉኒ ክትብል ክትገብር ኣይደልን ኢኻ፣ ክትሕባእ ጥራይ ኢኻ ትደሊ፣ ኮሜንት ክትገብር፣ ክትነቅፍ እምበር ዝኾነ ነገር ከተፍሪ ኣይደልን ኢኻ። ምኽንያቱ እቲ ክትገብር ኮይንካ ሰባት ክነቕፉኻ እዮም ብርግጽ። ነቐፌታ ድማ ኢንፌሪዮሪቲ ኮምፕሌክስ ዘለዎ ሰብ ኣይፈትዋን እዩ። So, and then this is something you need to work on. You're missing out on best opportunities። እንተ ዘይትሰርሕ ኮይንካ ከዓ እንታይ እቲ ብልጫ ናትካ፣ ኣበይ ዘሎ እቲ ዕድል ንኽትፈልጥ ከሸግረካ እዩ። ስለዚ get out፣ ክትወድቕን ክትጋገን ከም ንቡር ወሲድካ ስራሕ። እቶም ዝዓበዩ ደረጃ ናይ ዕቤት ዝበፅሑ ክንደይ ግዜ ወዲቖም እዮም ናብኡ በፂሖም። ከይወደቐ ዝበፅሕ ሰብ የለን። Push yourself to develop the skills you need to work on the space you love to። ኣብቲ ንስኻ ክትሰርሓሉን ክትዋስኣሉን ትደሊ ዓውዲ ከብፅሓካ ዝኽእል ነገራት ንኽትመሃር ተበገስ። ብቁጠባኻ ትሕቲ ሰብ ተለኻ ልዕሊ ሰብ ክኸውን እየ ኢልካ ዝተፈላለየ መንገድታት ውሰድ። ብዙሕ ፕራይቨት ክላስስ እውን ኣለና ኣብ ቁጠባ ዘተኮረ። ኣብ ኣተሓሳስባኻ እንተኾይኑ ብዙሕ ቪድዮ ኣለዎ ጆርጆ ድራር፣ ኣብዚ ጂ ድራር ዝብል ቻነል ብዙሕ ነተሓሳስባኻ። ስለዚ ፍልጠት ይጎድለኒ እንተኢልካ ፍልጠት ካብዚ እውን ክትወስድ ትኽእል ኢኻ፣ ኣብ ካልእ ኮለል ከይበልካ። ናይ ኩሉ ጽላት ናይ ህይወት መሰረታዊ ፍልጠት ክህልወካ ክእል እዩ ኣብዚ ቻነል እዚ እንድሕር ተኸታቲልካ፣ ደጋጊምካ ሰሚዕካዮ እሞ ክትጽሕፎን ክትነብሮን ተጀሚርካ ማለት እዩ። ስለዚ ተበገስ ክትመሃር፣ ነቲ ዝጎድለካ ኣካላትካ ተኾይኑ በመጋግባን ብስፖርትን ህነጾ። ስለዚ እቲ ኣካላትካ ከም ዘላታ ጽቡቕ ስፖርታዊ ቅርጺ ተድኣ ሒዝካዮ ዕጋበት ክፈጥረልካ እዩ። ስለዚ take always small steps towards what you wanna be and listen my videos as well። እዚ ኸዓ እዚ ትሰምዖ ዘለኻ፣ እዚ ትሰምዕዮ ዘለኺ ሓደ ካብኡ ከዕብየኪ ዝኽእል እዩ። The best investment is always the one that you do on your body and mind, 'cause that will enable you to achieve more። እቲ ዝበለጸ ወፍሪ ኢንቨስትመንት ድማ እቲ ኣብ ነብስኻ፣ ኣብ ነብስኺ፣ ኣብ ነብሰይ፣ ኣብ ነብስኹም ትገብርዎ ስለ ዝኾነ፣ ኣብ ኣካላትኩም ክኸውን ይኽእል፣ ኣብ ሓንጎልኩም፣ ንሱ እቲ ዝበለጸ ውጽኢት እዩ። ኩሉ ግዜ ድማ ኣብ ህይወትካ ናብ ዝለዓለ ደረጃ ከብጽሓኩም ስለ ዝኽእል። ስለዚ እዛ ቪድዮ እዚኣ ካብ ነብሰ ምትሓት ናብ ዝለዓለ ኮንፊደንስ ንኽንበጽሕ ንኽትሕግዝ ዝበልኳ እያ። ስለዚ እዛ ቪድዮ ናብ ኣገደስቲ ዝበልኩሞም ቤተሰብኩም ዋላ ኣሕዋትኩም ስደድዋ። ምኽንያቱ እዚኣ ጸገም እዚኣ ካብ ብዙሕ ነገር ተትርፈና እያ። ነዚ እንተፈሊጥና ድማ ኪንኡ ክንከይድ፣ ኪኖ እዚ መሓለኻ ክንጥምት ንኽእል ኢና እየ ዝብል። ንስኻትኩም ናትኩም ርእይቶ ኣብዛ ኣርእስቲ እዚ ትፈልጥዎ ወይ ትውስኹሉ ትደልዩ ወይ ካብዚኣ እታ ዝፈተኹማ ኣብ ነብስኹም ዝረኸብኩማ ኣብ ኮሜንት ክጽበየኩም እየ እናበልኩ፣ ተፈቲኹማ give it a likes፣ እንደገና ሼር ግበርዎ ምስ ኣሕዋትኩም እናበልኩ ናይ ሎሚ ቪድዮ ኣብዚ ክዛዝም እየ። ኣብ ካልእ ክሳብ ንራኸብ ደሓን ኩኑ ይብለኩም። ሰናይ ቅንያት። ቻው።